ሰላም፣ ሰላም፣ ሰላም። እዚ መደብ ትምህርቲ ቋንቋ እንግሊዝ ተዛረብቲ ትግርኛ ንጀመርቲ እዩ። ነዚ መደብ ሓደስቲ ዝኾንኩም ሳብስክራይብ ምግባር ክትጅምሩ ሓትት። እዚ ሰሙናዊ ክልተ ግዜ ዝቐርብ ዘሎ ትምህርቲ ኣብ እዋኑ ምእንቲ ክበጽሓኩም ነታ ደወል ብምጥዋቕ ኦል ዝብል ምረጹ። እቲ ትምህርቲ ንኻልኦት እውን ከርብሕ ይኽእል እዩ። ወይ ቋንቋ እንግሊዝ ምምሃር ዘድልዮም ኣለዉ ኢልኩም እንተሓሲብኩም እውን ሼር ምግባር ኩሉ ሰብ ክሳተፍ ወይ ካልኦት ተጠቀምቲ ክኾኑ ሓግዙ። ኣብ ርእሲ እዚ ኣብ ሰሙን ክልተ ግዜ ዝወሃብ ዘሎ ናይ ዩቲዩብ ቻነል ትምህርቲ፣ ቀጥታ ብዙም ዝወሃብ፣ ዋን ቱ ዋን ዝወሃብ ትምህርቲ ጀሚርና ኣለና። ኣብ ዝኾነ ይኹን ኩርናዕ ናይ ዓለም ሃሉ፣ እዚ ትምህርቲ እዚ ክትሳተፉ ስለ ትኽእሉ፣ ዋን ቱ ዋን ካብ ሰለስተ ስጋዕ ኣርባዕተ ግዜ ኣብ ሰሙን ዝወሃብ እዩ። ኣብዚ ግዱሳት ዝኾንኩም፣ ኣብ ዲስክሪፕሽን ቴሌፎን ናምበር ስገድፈልኩም እየ፣ ደዊልኩም ክትዛረቡ ትኽእሉ። እቶም ነዚ ዘቕርቡ መምህራን ኡጋንዳውያን ወይ ኤርትራውያን ኮይኖም በብሞያኦም ክኢላታት ብራይቲንግ ስኪልስ፣ ብስፒኪንግ ስኪልስ፣ ወይ ናይ ኤግዛሚኔሽን ናይ ዝኾነ ናይ ፈተና ምድላዋት ተመክሮ ዘለዎም ሰባት ስለ ዝኾኑ ከከም ምርጫኹም ዘድልየኩም ትምህርቲ ክወሃብ ይኽእል እዩ። Thank you very much። ሓበሬታ ዝምልከት እዚ ነይሩ። ሕጂ ናብ ትምህርትና። ሎሚ ዝርርብ ቴሌፎን ንጀመርቲ ዝብል ከቕርብ እየ። ኣብ ዝሓለፈ እዋን ዝርርብ ቴሌፎን ወይ ከዓ ቴሌፎን ኮንቨርሴሽን ፎር ኢንተርሚዲየት ዝብል ቀሪቡ ነይሩ። እቲ ናይ ኢንተርሚዲየት መደብ ግን ንካልኣይ ደረጃን ካብኡ ንላዕልን ዘለዉ ሰባት ወይ ቁሩብ ዓቕሚ ዘለዎም ሰባት ስለ ዝተዳለወ ብዙሕ ናይ ትግርኛ ደገፍ ወይ ብትግርኛ ናይ ምግላፅ ኩነታት ኣይነበሮን። በዚ ከዓ ብዙሕ ርእይቶታት ክመፀኒ እዩ። እኹል ትግርኛ ኣይነበሮን፣ እኹል ናይ ትግርኛ መግለፂ የድልየና እዩ ዝብል። እሱ ግን ንኢንተርሚዲየት ዝተዳለወ እዩ። ነቶም ጀመርቲ ዝቐርብ ሎም መዓልቲ ተቐሪበ ኣለኹ። እዚ ከዓ ብዝተኻእለ መጠን እኹል ብትግርኛ ዝግለፅ ወይ ከዓ ብትግርኛ እንዳገለፅኩ ከቕርቦ ክፍትን እየ። ስለዚ ንጀምር። ክድወለልካ እንከሎ ቴሌፎን ንምቕባል። ብኻልእ ወገን ተደዊሉ እስኻ ቴሌፎን ክትቅበል ከለኻ፣ እታ ቀዳመይቲ ኩላትና ንፈልጣ፣ ኩሉ ሰብ ዝጥቀመላ ሄሎ ኢልካ ምቕባል እዩ። ንሳ እኽልቲ እያ። ምናልባት ግን ኣብ ቤት ጽሕፈት ተሊኻ ወይ ኣብ ሓደ ትካል ተሊኻ ናይ ትካል ሽም ምልላይን ቀጺልካ ኸዓ እንታይ ክትሕግዞም ከም ትኽእል ምሕታት ከድሊ እዩ። ንኣብነት ኣነ እንታይ ክብል ክእል? "Hello, Yoni Training Center, how can I help you? Hello, Yoni Training Center, how can I help you?" እዚ ማእከል ስልጠና ዮኒ እዩ። እንታይ ክሕግዘኩም ወይ ከመይ ክሕግዘኩም? ኣብ ኤሪቴል ዩጋንዳ ስታር ተሊኻ፣ "Hello, this is Airtel Uganda, how can I help you? This is Airtel Uganda, how can I help you?" እዚ ኤሪቴል ዩጋንዳ እዩ፣ ከመይ ክሕግዘኩም ብምባል ክትቅበል ትኽእል። ኦኬ፣ ደዊልካ ምስ ተቐበሉኻ ነብስኻ ንምልላይ፣ ኦኬ፣ ብኸመይ ነብስኻ ተላሊ ዝብል ከዓ፣ ካብቲ ናይ ትግርኛ ቁሩብ ፍልይ ይብል እዩ። ፎር ኢንስታንስ ኣነ እንታይ ክብል ክእል? ሽመይ ሃብተኣብ እዩ። ስለዚ this is ሃብተኣብ። ኦኬ፣ ነብሰይ ንምልላይ this is ሃብተኣብ። ኣነ ሃብተኣብ እየ ንምባል እዩ። ግን ብቐጥታ I am ሃብተኣብ is wrong. We don't say I am ሃብተኣብ። This is ሃብተኣብ ወይ ከዓ ሃብተኣብ speaking። እቲ ሰብ ሽሙ ጠቒሱ speaking፣ ሃብተኣብ speaking። ዮናስ ተተቐቢልዋ ዮናስ speaking። ኣነ እየ ዝዛረበኩም ዘለኹ ማለት እዩ። ወይ ነብስኻ ተላሊ ኣለኻ ማለት እዩ ብኻልእ ኣበሃህላ። ስለዚ ብኸም መልክዕ ነብስና ክንላሊ ንኽእል። ብተደጋጋሚ ወይ ብዙሕ ግዜ ዝግበር ጌጋ I am ኢልካ ነብስኻ ምልላይ እዩ። I am ሃብተኣብ፣ I am ዮናስ፣ I am ጆን is totally wrong። ግጉይ እንግሊሽ እዩ። ምክንያቱ ብቋንቋ እንግሊዝ ኣብ ቴሌፎን I am ኢልካ ነብስኻ ኣይተላልን ኢኻ። On the phone, who is this? Who is this? መን ምዃኑ ክትፈልጥ ክደሊ ከለኻ who is this? We don't say who are you. Who are you is wrong. ኣብ ቴሌፎን እንተ ኮይኑ እሞ በቲ ሓደ ጫፍ ናይታ ቴሌፎን ዝዛረብ ዘሎ መን ምዃኑ ክትፈልጥ who is this? እሱ ኸዓ ከም መልሲ this is ኢሉ ሽሙ ይነግረካ ማለት እዩ። ስለዚ we don't say who are you, we don't say I am so and so። ብተመሳሳሊ ኣብ ማዕጾ ሓደ ሰብ ብደገ ኮይኑ ማዕጾ ክሕኩሕ ከሎ፣ okay? We don't say who are you, okay? Who is that? ኣብ ቴሌፎን who is this? ኣብ ኢድካ ስለ ዘላ ክኸውን ኣብ ማዕጾ ብድሕሪት ወይ ብደገ ኮይኑ ዝድውል ዘሎ ሰብ ከዓ ወይ ዝኩሕኩሕ ዘሎ ሰብ ከዓ who is that? Who is that ክትብሎ ከለኻ እሱ ከዓ it's me, it's me, not I am። Okay? I am ኢሉ ሽሙ ምሃብ ኣብ ቴሌፎን ወይ ሰብ ብደገ ኮይኑ ክኩሕኩሕ ከሎ ኣብ ቋንቋ እንግሊዝ ቅቡል ኣይኮነን፣ ጌጋ እዩ ማለት እዩ። ኦኬ። ስለዚ I am Habtab is wrong. It's not right. You have to say this is Habtab. Okay? Who are you is wrong. You have to say who is this on the phone? Who is that? ኣብ ማዕጾ ንዝኹሕ ዘሎ ሰብ ማለት እዩ። ኦኬ። ዝደለኻዮ ሰብ ንምሕታት ቴሌፎን ደዊልካ፣ እዚ ካብ ናይ ሞባይል ዘይኮነ፣ ኣብ ናይ ስራሕ ወይ ኣብ ናይ ላንድላይን ቴሌፎን ክኸውን ከሎ፣ ደዊልካ ነቲ ዝደለኻዮ ሰብ ንምሕታት፣ ንእገለ ደልየ ነይረ ንምባል ንጥቀመሎም ናይ ቋንቋ እንግሊዝ ሓረጋት። Can I speak to Thomas, please? ደዊልካ ንቶማስ ተኾይንካ ክትዛረብ ደሊኻ፣ እሞ ካልእ ሰብ ተቐቢልካ፣ ኣሕዋቱ ወይ ኣብ ስራሕ ተኾይኑ ካልእ መሳርሕቱ፣ you can say, "Can I speak to Thomas, please?" ንቶማስ ዶ ከዘራርቦ ምኸኣልኩ? ወይ እውን፣ "I would like to speak to Thomas, please. I would like to speak to Thomas, please." ቶማስ ከዘራርቦ ምደለኹ ነይረ ትብል ኣለኻ ማለት እዩ። ወይ እውን እቲ ዝተቐበለካ ቶማስ ድዩ ዋላ ካልእ ሰብ? ርግጸኛ ዘይኮንካሉ፣ "Is this Thomas?" ኢልካ ክትሓትት ትኽእል። ኦኬ? "Is this Thomas?" እዚ ቶማስ ዲኻ ንምባል ማለት እዩ። ኣብዚ እውን ዝግበር ኮመን ሚስቴክ ኣሎ። ኣብ ክንዲ "Is this Thomas?" ብዙሓት ሰባት "Are you Thomas?" No, we don't say "Are you Thomas?" ኣብ ቴሌፎን። "Is this Thomas?" ንሓትት። "Yes, it is" ኢሉ ክምልሰልና ይኽእል። "No, it isn't. It's his brother, it's his colleague" ኢሉ ክምልሰልና ይኽእል። ኣይኮንኩን፣ ኣነ ገለ፣ ኣነ ገለ ኢሉ ክምልስ ይኽእል። ስለዚ "Is this Thomas?" እውን ክንሓትት ንኽእል። እቲ ዝድለ ሰብ ኣብ ገዛ ከም ዘየለ ንምሕባር፣ ሓደ ሰብ ደዊሉልና፣ ንእገለ ደልየ፣ ንኣብነት ንሓውና ክኸውን ይኽእል ወይ ሓብትና፣ እገለ ደልየ ክብለና ከሎ፣ ከም ዘየለ ንምሕባር ንጥቀመሉ ዝተፈላለየ ሓረጋት ኣሎ። ነዚአን ሓደ ብሓደ ንርአ። Thomas is not around. Thomas is not around. እዚኣ ኮመን ኣበሃህላ እያ። Thomas is not around. ቶማስ የለን ኣብ ቀረባ ማለት እዩ፣ ወይ ኣብዚ ከባቢ የለን ንምባል። ካልእ፣ Thomas is not here. Thomas is not here. ቶማስ ኣብዚ የለን። ተመሳሳሊ። ወይ ከዓ ኣብ ቤት ጽሕፈት ከባቢ እንተሊና፣ Thomas is not in office. Thomas is not in office. ቶማስ ኣብ ኦፊስ የለን፣ ወይ ካብ ስራሕ ወፂኡ ኣሎ፣ ወይ ኣይኣተወን ኣሎ። It depends. ወይ እውን ኣትዩ ነይሩ ምውፅኡ ብንጹር ክንሕብር እንተደሊና፣ Thomas is out፣ ወፂኡ ኣሎ። Thomas is out፣ ቶማስ ወፂኡ ኢሉ ኣሎ ንምባል። ካልእ እቲ ዝወፅኣሉ ሰዓት እውን ምሕባር ኣድላይ ኮይኑ ተሰሚዕና፣ ንኣብነት ውፅእ ምስ በለ እንተ ደኣ ሓደ ሰብ ንዑ ደይ መፂኡ፣ "Oh, Thomas just left. Thomas just left." ኦኬ፣ ሕጂ ወፂኡ ንምባል እዩ። ልክዕ ቀቅድሚ እቲ ዝሓትት ዘሎ ሰብ ምምፅኡ ወይ ምድዋሉ፣ እታ ቴሌፎን ተቐብል ኣቢልና፣ ቴሌፎን ክንቅበል ከለና ቀቅድሚያ እንተ ደኣ ወፂኡ፣ "Oh, Thomas just left፣ ሕጂ ከይዱ፣ ሕጂ ወፂኡ" ንምባል እዩ። ኦኬ፣ ወይ ከዓ ቅድም ኢሉ ወፂኡ ኮይኑ እውን፣ "Thomas left earlier. Thomas left earlier" እውን ክንብል ንኽእል ኢና ማለት እዩ። ኦኬ፣ ስለዚ ሓደ ሰብ ከም ዝወፀ እንድሕር ሓቢርና፣ ወይ ከም ዝወፀ እንተ ደኣ ተሓቢርና፣ መዓስ ከም ዝምለስ ክንፈልጥ ንደሊ። ስለዚ መዓስ ከም ዝምለስ ንምሕታት ንጥቀመሎም ናይ ቋንቋ እንግሊዝ ሓረጋት ንርአ። When do you expect him back? When do you expect him back? መዓስ፣ ቃል ብቓሉ ሕጂ መዓስ ክምለስ ትጽበዮ ኣለኻ ንምባል እዩ፣ ወይ መዓስ ክምለስ ትጽበዮ ኣለኹም ንምባል እዩ። ኣብ ትግርኛ ግን ከም ልምዲ ከምኡ ኣይንብል ኢና። ኦኬ፣ መዓስ ይምለስ ይኸውን፣ መዓስ እዩ ዝምለስ፣ መዓስ ከም ዝምለስ ፈሊጥካ ኢልካ ንምባል እዩ። ግን እቲ ኣበሃህላ ይፈላለ፣ እቲ መልእኽቲ ግን ሓደ ዓይነት እዩ። So when do you expect him back? ኮሞን ናይ ቋንቋ እንግሊዝ ኣገላልጻ እዩ። When do you expect him back ማለት ኤክስፐክት ምጽባይ እዩ። መዓስ ክምለስ ትጽበይዎ ኣለኹም? እያ ቃል ብቓላ ክትትርጎም ከላ። ካልእ፣ will he come back? Will he come back? ክምለስ ድዩ? ምክንያቱ እንድሕር ስራሕ ሰዓት 6 ዘጽ ኮይኑ፣ ንድውለሉ ዘለና ሰዓት፣ ሰዓት 5 ከባቢ እንተልዩ፣ ወፂኡ ተኢሎምናስ፣ ምናልባት ጠቕሊሉ ንገዛ ድዩ ወፂኡ፣ ዋላ ሻሂ ኣስትዩ ክምለስ ወይ ውፅእ ኢሉ ክምለስ። ስለዚ ክምለስ ድዩ ኣይምለስን ክንፈልጥ እንደሊ፣ ክምለስ ኮይኑ ክንጽበዮ ማለት እዩ። እንተዘይኮነ ከዓ ካልእ መደብ ክንገብር። ስለዚ will he come back ኢልና እውን ክንሓትት ንኽእል። ክምለስ ድዩ? ካልእ፣ when do you think he would come back? When do you think he would come back? መዓስ ዝምለስ ይመስለካ? ኢልና እውን ክንሓትት ንኽእል። ወይ እውን when do you think he will get back? ተማስልቲ እየን እዚአን። When do you think he will get back? መዓስ ዝምለስ ይመስለካ? ወይ መዓስ ዝመጽእ ይመስለካ? ኢልና ሰብ ንሓቶ ኣለና ማለት እዩ። ካልእ እውን ብሕቶ መልክዕ፣ Do you think he will get back soon? Do you think he will get back soon? ቀልጢፉ ዝምለስ ዶ ይመስለካ? He will get back soon፣ ቅልጡፍ ማለት እዩ። So, do you think he will get back soon? ቀልጢፉ ዝምለስ ዶ ይመስለካ እውን ክንብሎ ንኽእል። መልሲ ናይዚ ክንብል ንሓቶ ዝጸናሕና ሕቶታት መልሲ ማለት እዩ። I don't know፣ ርግጸኛ ዘይኮና ወይ ንፈልጦ ነገር ተዘይልዩ፣ ወይ እውን ክንነግር እንተዘይደሊና ማለት እዩ። I don't know ክንብል ንኽእል፣ ኣይፈለጥኩን። ወይ ከዓ a bit more polite ብዝኾነ ኣገባብ፣ He didn't say when he would come back. ኦ፣ መዓስ ክምለስ ኣይተዛረበን፣ መዓስ ክምለስ ኣይሓበረን ኢልና እውን ከይነገርና ክንተርፍ ንኽእል ማለት እዩ። ወይ እንድሕር ርግጸኛታት ኮይንና እሞ ሓደ ንጹር መልሲ ክንህብ ብዛዕባ ምኻዱ፣ He's gone for the day. ኣይ፣ ንሎሚ መዓልቲ ወፂኡ፣ ከይዱ ወዲኡ ማለት እዩ። ሎሚ ኣይምለስን እዩ፣ ጽባሕ እዩ ዝምለስ ንምባል እዩ። He's gone for the day. He's gone for the day. ንሎሚ መዓልቲ እኳ ስራሕ ወዲኡ ከይዱ እዩ። ኦኬ፣ ኣይምለስን እዩ ንምባል እዩ እዚ እውን። ወይ ከዓ clearly, he's not coming back. He's not coming back. ኣይምለስን እዩ። ኦኬ፣ ኣነጺርና ንነግሮ ኣለና ማለት እዩ በዚ። ካልእ፣ he has traveled out of town. ኣብ ከባቢ ቤት ጽሕፈት ኮይኑ እሞ እቲ ዝድውል ዘሎ ብሓደ ናይ ስራሕ ጉዳይ ይሓትት ተልዩ፣ he has traveled out of town. እቲ ዝድለ ዘሎ ሰብ ካብ ከተማ ወፂኡ ተልዩ፣ ንመዓልቲ፣ ንክልተ መዓልቲ፣ ንሰሙን፣ whatever፣ እሞ እቲ ሰብ ክሕበር ኣለዎ ተልና ኸዓ፣ he has traveled out of town ኢልና እውን ኣነጺርና ክንሕብሮ ንኽእል። ኦኬ፣ ካብ ከተማ ወፂኡ እንተተባሂሉ ክንደይ ከም ዝገብር ወይ መዓስ ከም ዝምለስ ክንፈልጥ ንደሊ። ስለዚ ናብ ሓደ ቤት ጽሕፈት ንሓደ ሰብ ደሊና ደዊልና፣ እንተ ደኣ ከም ዘየለ እሞ ካብ ከተማ ወፂኡ ከም ዘሎ ተሓቢርና፣ then መዓስ ከም ዝምለስ ንሓትት ኣለና። ብኸመይ ንሓትት? Is he going to stay long? Is he going to stay long? ነዊሕ ክጸንሕ ድዩ? Is he going to stay long? ነዊሕ ክጸንሕ ድዩ? ኣብቲ ዝገሾ ማለት እዩ፣ ኣብቲ ዝኸዶ ኣርሒቑ ድዩ ገይሹ ዋላስ ንሓደ መዓልቲ ንክልተ መዓልቲ፣ ግምት ንምርካብ ማለት እዩ። ወይ ከዓ when will he come back? ብቐጥታ when will he come back? መዓስ ክምለስ እዩ ኢልና እውን ክንሓትት ንኽእል። ናይዚ መልሲ ምስ ረኸብና ምናልባት መልእኽቲ ክንገድፍ ንደሊ። ስለዚ መልእኽቲ ክንገድፍ ተኾይንና፣ መልእኽቲ ክንገድፍ ከም ዝደለና ነቲ ዘዛርበና ዘሎ ሰብ ክንሓቶ ኣለና ፍቓድ። Can I leave a message, please? Can I leave a message, please? መልእኽቲ ዶ ክገድፍ ወይ መልእኽቲ ክገድፍ ክእል ድየ? Can I leave a message, please? መልእኽቲ ክገድፍ ክእል ድየ? ንሓትት። እዚ ምስ ሓትና እቲ ዝምልስ ዘሎ ሰብ ፍቓደኛ እንተኾይኑ፣ Sure, you can. Sure, you can. እወ፣ መልእኽቲ ክትገድፍ ትኽእል ኢኻ። ስለዚ መልእኽቲ ክንገድፍ ከም ንኽእል ፍቓዱ እዩ ነገርና ኣሎ ማለት እዩ። መልእኽቲ ክንገድፍ ከም ንኽእል ፍቓድ ምስ ረኸብና፣ Can you pass a message for me, please? ኦ፣ ብኻልእ ኣገባብ፣ Can you pass a message for me, please? ኦኬ፣ ወይ እውን መልእኽቲ ዶ ምነገርካለይ ክንብል ንኽእል። መልእኽቲ ዶ ምነገርካለይ? Can you pass a message for me, please? መልእኽቲ ዶ ምነገርካለይ? ወይ መልእኽቲ ዶ ክገድፍ ማለት እዩ ዝብል ብኻልእ ኣበሃህላ። Sure, no problem. Sure, no problem. ብርግጽ ጸገም የለን። እዚ መልእኽቲ ክትገድፍ ትኽእል ኢኻ ማለት እዩ፣ ወይ መልእኽቲ ክቐበለካ እኽእል እየ ይብለና ኣሎ ማለት እዩ። መልእኽቲ ክቐበል እንተዘይደልዩ ንዝኾነ ምኽንያት ከዓ፣ Sorry, I can't. እዚ ብሓጺሩ እዩ፣ ብዘይገለ መግለጺ፣ ብዘይገለ ምኽንያት። Sorry, I can't. መልእኽቲ ክትገድፍ ኣይትኽእልን ኢኻ ክብለና ክእል እዩ። ንምንታይ ወይ ክንሓቶ ንኽእል ወይ እሱ ካልእ ኣርእስቲ ክኸውን። ወይ ከዓ ኣክንዲ ኣይክእልን እየ ወይ መልእኽቲ ኣይቅበልን እየ ዝብል ገለ ኣመኻንዩ ከም ዘይቅበል ክሕብር ይኽእል እዩ። ንኣብነት፣ Sorry, I'll be out when he comes back. Sorry, I will be out when he comes back. ስጋዕ ዝምለስ ኣይጸንሕን እየ። ክምለስ ከሎ ወፂአ ክጸንሕ ዝኾንኩስ ክቐበል ኣይክእልን እየ መልእኽቲ ንምባል እዩ። ኦኬ፣ ንቐጽል። Can I speak to him? ምስ በሉ፣ Can I speak to him? ምስ በሉ፣ እቲ ዝተቐበላ ሰብ ቶም ባዕሉ እንተኾይኑ፣ ብሓደ ካብዞም ዝስዕቡ ክምልስ ይኽእል። ኦኬ። ባዕሉ እንድሕር ተቐቢሉ፣ ማለት ሓደ ሰብ ይድውለልካ፣ ባዕልኻ ተቐበላ፣ እቲ ሰብ ከዓ ንዓኻ ይደልዩ። ኦኬ። ስለዚ ቶም ተቐቢልዋ፣ እቲ ደዋሊ ቶም ደልየ ነይረ ተኢልዎ፣ ቶም እንታይ ይብል? እያ እቲ ሕቶ። ብሓጺሩ ኣብ እንግሊሽ ስፒኪንግ። ኦኬ? ሓደ ሰብ ድውል፣ ኣነ ቶም እየ ንበል፣ ይድውለለይ፣ ይቕበሎ፣ ሄሎ፣ ቶም ደልየ ነይረ ይብለኒ፣ ኣነ ቶም እየ ባዕለይ። ስፒኪንግ፣ ቶም እዩ ዝዛረበካ ዘሎ ንምባል እዩ። ብሓጺሩ ስፒኪንግ ይብሉ ብእንግሊሽ። ኣብ ትግርኛ ቶም እየ። ቶም ደልየ ነይረ ተኢልኒ እሞ ኣነ ቶም እንተኾይነ ቶም እየ። ኦኬ? ሃብተኣብ ደልየ ነይረ ተኢልኒ ኣነ ሃብተኣብ እየ እብል። ነዚኣ ንባል ኣብ እንግሊሽ ሲምፕሊ ስፒኪንግ ወይ ከኣ ብንውሕ ዝበለ ሃብተኣብ ስፒኪንግ፣ ቶም ስፒኪንግ ኢልና እውን መን ምዃንና ክንሕብር ንኽእል። ብኻልእ መንገዲ this is፣ ከምቲ ዓንተቦ ዝበልናዮ፣ this is ሃብተኣብ፣ this is ቶም ብምባል እውን መንነትና ከነላሊ ንኽእል። ስለዚ ሰለስቲኦም ቅቡላት እዮም። ስፒኪንግ፣ ቶም ስፒኪንግ፣ this is ቶም። በዞም ሰለስተ መገዲ እዚኦም መን ምዃንና ክንሕብር ንኽእል። እዚ ግን ኩሉ ግዜ እቲ ደዋሊ ሽምና ጠቒሱ ንዓና ከም ደልየ ክሓተና ከሎ ማለት እዩ። ኦኬ፣ ከምቲ ዓንተቦ ዝበልናዮ መጀመርያ፣ I am Tom ቅቡል ኣይኮነን። I am Tom is wrong. I am ሃብተኣብ is wrong ኣብ ቴሌፎን። ኦኬ፣ this is ሃብተኣብ ኢልና ነብስና ነላሊ። ኦኬ፣ እዚዩ ብሓፈሽኡ ነይሩ ሕጽር ዝበለ ናይ መሰረታዊ ወይ መበገሲ ናይ ቴሌፎን ኮንቨርሴሽን ንጀመርቲ። ቀጺልና ሓንቲ ሕጽር ዝበለት ዳያሎግ ክንርኢ ኢና። ቀጺልና ክንርኣያ ኢና። ምናልባት ነዚ ስጋ ሕጂ ዝበልናዮ ኣብ ሓንቲ ሓጻር ዳያሎግ ኣቲና ንርኣዮ። ኣብዛ ዳያሎግ እዚኣ ክልተ ሰባት ኣለዉ። ኣቤ፣ ኣቤል ንምባል እዩ፣ and ቲና፣ ኣሕጽር ኣቢልና ክንጽውዕ ኣስማቶም። ኣቤ፣ hello፣ ሰላም። ቲና፣ hello, can I speak to ኣዜብ please? Hello, can I speak to ኣዜብ please? ሰላም፣ ኣዜብ ደልየ ነይረ ትብል ኣላ ማለት እዩ። ኣቤ፣ sorry, ኣዜብ is not home. Sorry, ኣዜብ is not home. ኣዜብ ኣብ ገዛ የላን ኢሉ ይምልስ ኣሎ። ይቕሬታ፣ ኣዜብ የላን። ቲና፣ do you think she will come back soon? Do you think she will come back soon? ቀልጢፋ ትምለስ ዶ ይመስለካ? ሓቲታ። ኣቤል፣ I don't think so. I don't think so፣ ኣይመስለንን ማለት እዩ። I don't think so. She said she was going to the night club. ናብ ለይታዊ ትልሂት እየ ትብል ነይራ። ቀልጢፋ ትምለስ ኣይመስለንን ኢሉ ከም ዘይትምለስ ይሕብር ኣሎ። ቲና፣ oh gosh, can I leave a message please? እሞ መልእኽቲ ዶ ክገድፈላ? ኦኬ። Can I leave a message please? እሞ መልእኽቲ ዶ ክገድፍ ትሓትት ኣላ ቲና። ኣቤ፣ sure, sure means እወ፣ መልእኽቲ ክትገድፊ ትኽእሊ ኢኺ። ቲና፣ tell her Tina called and ask her to call me back as soon as possible. Tell her Tina called፣ ቲና ከም ደወለት ንገራ፣ and ask her to call me back as soon as possible። ከምኡውን ቀልጢፋ ክትድውለለይ፣ ኣብ ዝጠዓመ፣ ኣብ ዝቐልጠፈ እዋን ተመሊሳ ክትድውለለይ ሕተታ ትብሎ ኣላ። ኣቤ፣ okay, does she have your number? Okay, does she have your number? ሕራይ እሞ ቁጽሪ ኣለኪ ድዩ? ኖ፣ ቁጽርኺ ኣለዋ ድዩ? ንዓኣ ማለት እዩ። ኦኬ። No, she doesn't. ቴሌፎን የብላን። No, she doesn't. የብላን። Here is my number. Here is my number. ቁጽረይ እናሃለ ወይ ቁጽረይ እንሆ ብምባል ቴሌፎን ትነግሮ። 07 00 whatever። ቴሌፎን ምስ ነገረቶ፣ okay, I'll tell her. ሕራይ ክሕብራ እየ ወይ ክነግራ እየ ይብል ኣሎ። Don't forget please, it's important. ኣይትረስዕ በጃኻ፣ ኣዝዩ ኣገዳሲ። ስለዚ ኣብዚ ሓጻር ኮንቨርሴሽን ምናልባት እቲ ኣቐዲምና ዝበልናዮ ሓረጋት ርኢና ንኸውን። I hope this will be helpful, but that's it for today. Okay, see you next time. Bye bye.